ድምፂ አሰና እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ አሰና እዩ። እዞ ሰላም ተናብጻሕኩም ዝኸበርኩም ተኻታተልቲ ድምፂ አሰና ከመይ ትውዕሉ? ኣብ ናይ ሎሚ ሶሎስ 12 ሰነ መደብና ፈለማ ዜና ቀፂልና። ካብ ኣሜሪካ ብሓይሊ ተሰጊጉ ናብ ኤርትራ ዝኸይድ ዝነበረ ሓደ ኤርትራዊ ስደተኛ ኣብ ማዕርፈ ነፈርቲ ካይሮ ብዛዕባ ዝፈፀሞ ነብሰ ቅትለትን ኤርትራውያን ዘይሕጋውያን ስደተኛታት ኣብ ኣሜሪካ ዘንፀላልዎም ዘሎ ሓደጋ ምጥራዝ እንታይ ከም ዝመስልን ምስ ሓው ጆርጀ ግብረ ስላሴ ዝገበርናየ ዝርርብ ከነቕርበልኩም ኢና። ፈለማ ግን ዜና በርእስታት ክንጅምር። ኣብ ዶባት ኤርትራን ኢትዮጵያን ዝርከቡ ኢትዮጵያውያን መንግስቲ ኢትዮጵያ ውሳኔ ኮሚሽን ዶብ ብምቕባል ሙሉእ ብምሉእ ንምትግባሩ ቅርብነት ከም ዘለዎ ዝወሰዶ ውሳኔ ብሰላማዊ ሰልፊ ከም ዝተቃወሞ ኣፍሪካ ኒውስ ሓቢሩ። ብመንግስቲ ኣሜሪካ ተሰጊጉ ናብ ኤርትራ ዝጓዓዝ ዝነበረ ዘርሰናይ ኤርምያስ ዝተባህለ ወዲ 34 ዓመት ኤርትራዊ ኣብ ግብፂ ኣብ ትራንዚት እንከሎ ርእሰ ቅትለት ፈፂሙ ህይወቱ ከም ዘሕለፈ ኣገልግሎት ዜና ፈረንሳ ሓቢሩ። ናይ ዓዲ ጥልያን የማናዊ ዝምባለ ዘሎ ሚኒስተር ውሽጣዊ ጉዳያት 629 ኣፍሪካውያን ፅዒና ዝነበረት መርከብ ኣብ ወደባት ዓዲ ጥልያን ንኸይተዓርፍ ድሕሪ ዝወሰዶ ተሪር ስጉምቲ እስጳኛን ማልታን ነቶም ስደተኛታት ከም ተቐበሎኦም ዘጋርድያን ሓቢሩ። ፕረዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ከምኡውን መራሒ ሰሜን ኮርያ ኪም ጆንግኡን ናብ ሎሚ ኣብ ዘጉሐ ሰዓታት ኣብ ሲንጋፖር ታሪካዊ ርክብ ብምክያድ ሓበራዊ ስምምዕ ተፈራሪሞም ዜና ብዝርዝር። ኣብ ዶባት ኤርትራን ኢትዮጵያን ዝርከቡ ኢትዮጵያውያን ፈፃሚ ኮሚቴ ይወደግ ከምኡውን ፌደራላዊ መንግስቲ ኢትዮጵያ ውሳኔ ኮሚሽን ዶብ ብምቕባል ሙሉእ ብምሉእ ንምትግባሩ ቅርብነት ከም ዘለዎ ዝወሰደ ውሳነ ዝሃቦ መግለፅን ብሰላማዊ ሰልፊ ከም ዝተቃወምዎ ኣፍሪካን ኒውስ ሓቢሩ ኣሎም። ብመሰረተ ሓበሬታ እቶም ኣብ ባድመ ዝቕመጡ ናይቲ ኩናት ስንኩላን ዝርከብዎም ነበርቲ መንግስቲ ኢትዮጵያ ንባድመ ንፀላኢኦም ከረክባ ምውሳኑ ንህልዋትን ምዉታትን ፀርፊ ምዃኑ ይሕብር። ከምኡውን ኣብ ከባቢ ኢሮብ ዝርከቡ ህዝቢ ተመሳሳሊ ተቃውሞ ብምርኣይ ሰላማዊ ሰልፊ ከም ዘካየዱ ማዕከናት ዜና ኢትዮጵያ ኣቃሊሐን እየን። ገለ ካብቶም ኣብቲ ውዱብ ዝመስል ሰላማዊ ሰልፊ ዝተሳተፉ ተቐማጦ ከም ዝኽብልኦም ተቃውሞኦም ዝገልፁ ዘለዉ ናይ ህወደግ ስራሕ ፍፃሚት ኮሚቴ ውዕል ኣርጀልሲ ከም ዘሎ ሙሉእ ሙሉእ ተቐቢልና ኢና ዝብል ዜና ምስ ሰምዐ ህዝቢ ከተማ ባድመ ካብ 29 ዕሌት 30 ዕሌት 1 ዕሌት 2 በቃ ዕንክል እናበለ እዩ ቆኒዩ ድቃ ዝባለ ይደቀሰን ንሎም መዓንቲ ያው ዝነባራይ ህዝቢ በቃ ንሕና ካሊእ ማሊእ እንብሎ ነገር የለን። ስለዚ ዘሒዝዎ ዘሎ ውሳነ ናይ ስራሕ ፈፃሚት ህወደግ ንባድመን ከባቢኣን ቆሪሱ ንኤርትራ ዝህብ ስለ ዝኾነ ትክክለኛ ውሳነ ስለ ዘይኮይና ሎሚ ይቕበሎ ፅዋሕ ይንቕበሎ ሎም ውን ነዚ ሓይል እንተመፅኡ ክንቋወሞ ኢና ንሕና ኣይንቕበሎን ዝብል ሰላማዊ ሰልፊ ውዒሉ ብሰላም ባእ ተዛዚሙ። ይኹን እምበር ኣብ ተመሳሳሊ እዋን ኣብ ከተማ መቐለ ቅኔት ሰላም ኢትዮጵያውያንን ኤርትራውያንን ብዝብል ቴማ ነቲ ናይ ሰላም ስጉምቲ ብኣወንታ ዝርኢ ኣጋጣሚ ከም ዝተኻየደ ካብ ድምፂ ኣሜሪካ ዝተረኽባ ሓበሬታ ይረድእ። ትግራዎት እንኮላይቶም ኣብ ዶባት ዝርከቡ ቅድሚዚ ናይ ሰላም ፃውዒት ምቕራቡ ዶባት ኤርትራን ኢትዮጵያን ምዕፃው ትግራይ ማዓስከር ወተሃደራት ኮይና ብዘይ ኣፍራይነት ምትራፋ ክሳብ ክንደይ ንህዝቢ ትግራይ ከም ዝጎድኦ ብምጥቃስ ባድመ ናብ ኤርትራ ተመሊሳ እቲ ዝምድና ናብ ንቡር ክምለስ ዘተሓሳስቡ ከም ዝነበሩ ይፍለጥ። ጉዳይ ኢትዮ ኤርትራ ሓደ መንቀል ቀልውላዊ ፖለቲካ ሃገርና ካብ ምዃኑን ላዕሊም ብፍላይ ኣብ ትግራይን ተጋሩን ንዝሓለፉ 20 ዓመታት ሰፍ ዘይብል ቁጠባዊ ማሕበራውን ፖለቲካውን ጸገም እናብጽሐ እዩ። ስለዝኾነም በዘይወዓል ሕደር ብቕልጡፍ ክፍታሕ ይግብኦ ባህልቲ እዮም ርእቶ ሃብቲም ዋና ትግራይ ኣብ ድኽነትን ኣብ ክስታይን እትዩ ዘሎ ጉዳይ ኤርትራ እዩ። ትግራይ ንምእት ዓመታት ዝኣክል ናይ ወታደር ካምፕ ኮይና ተቐሚጣ ሎሚ ገባር ትግራዋይ ፅባሕ ብታንክታት ይሕረስ ጦርነት ሻዕብያ እንድሕለልና ዝተዘረ እኽሊ ተሓረሰ መሬት ብታንክታት እዩ ዝኽየር። ንምንታይ ህዝቢ ትግራይ ናይ ወታደር ካምፕ ኮይኑ ዝቕመፅ ዘሎ እንታይ ገይሩ እዩ? ብሊቢት ጦርነት ትግራይ ሎሚ ሚልዮንን ፈረቓን ላዕሊ ኣብ ጥሜትን ኣብ ስግርን ኣሎ። ከይዲ ረኣይዎ ማእኸላይ ትግራይ ከይዲ ረኣይዎ ተንቤን ኣከባቢ
دكانات ويرهاوسز تصرحوا سندينا أمريكا زبس بس انكاوسة ناتوال هزبي يساغل له بسالفهم قدام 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 تخيلكم تريقوا تصرفوا انت اسرق خنطال انت اسرق خنطال كركب او اطول يزعل تيميت يلن قنبهان او زي بالباور بوينت استدقفة نباي ولد مطيهم زرقنا النورو انتو تشهنا عليلينا نقبلو ليرنا قن حاسوك يهمي تدراي كيكم رأيوا كم تهجارو كينا نرأيوا هزمنا متاي كل ذات الله بوتي بطرنت بوتي بوتهدر بوتي بوتهدر زحل ولا تقاي حسو سولوشن كيف ترى اللون ارترا ارترا حواتنا يوم بعد ما ايكون الحالي هبنا سلام نقدر زمان تخرج ركبنا سلازي ناي ارترا قد داي تتفتحو هزبي تقراي كاب سجر كوتسيو تنزل تفتح حقن انيو اسرائيل سدستن اسراء عمت ناي وتهدر كام خوينا تقراي تنبرنا سلازي زي قندوف قلو لنا በመንግስት አሜሪካ ተሰግጉ ናብ ኤርትራ ዝጓዝ ነበር ዘርሰናይ ኤርሚያስ ተባለ ወድ 34 ዓመት ኤርትራዊ አብ ግብጽ አብ ትራንዚትን ከሎር ሰቅትለት ፈጽሙ ህይወቱ ከም ዘለፈ አገልግሎት ዜና ፈረንሳ ሐቢሩ እቲ ኤርትራው ግዳይ በቀዳም 9 ሰነዩ አብ ማዕርፎ ነፈርት ካይሮ አባኞ ወይድማ ክፍል መሐጸብ ነፍሲ ሞይቱ ተረኺቡ ንሱ በሜክሲኮ ቢሎ ናብ አሜሪካ ዘአተወ ከሆነን ከሎ ካብ ወርሕ ለካቲት 2017 ናትሒዙ አብ ክፍል ሀገር ቴክሳስ ተአሲሮ ከም ዝጸንሐ ይፍለጥ نزي عمل كيتو حاو جورج قبرسلاسه كم زيبل ازي درسنا نحنا حجي بإذننا سمعنايو زودي كنزع عن السعبين كمت كنزع خئل كابت زي حالت في الفيديو ويكا أثمال اختصرنايو برقص تزالينا اينا ازي كنزع ازي سبت زي حجي نحرد أفتح زي قرنالو بحبار نحرد أعواتنا زي قريسنالو كنزع عن السعبين ناي هيواتن كالقوتن سعبينات ناي تراما ويكا ناي بزح نجارات ناج انقات يخون ناي قتلات يخون ناي قال مار ناي يخون يخون كمت كان زخل بنصر ابز حاله تزرينا انه هو احد خامر عينات خوينو حجي درسناي اتعدلا عبد ماتيو نحنا تتجبع لنا صراحه حي صراحه كان ايرتراويان كم ارمياس كان درسناي بزحات سبات كابتن شعات اللي تزرنا يا ما الدوله لي አቡ ግሩስ ተአፍረሰ ለካ ከንደ አን ሰዓብን ዘጋጠ መሰል ዝጥበሉ ማለት እንታይ ማለት እትናይ ሞዘ ኮነ ተኾም አይነት ሽግራት መጪውን ከም ዘለ ኸሳብ እጂ ኤርትራውያን አከንዘ አን ሳፈር ኮይና አኑ ሶከር ስቴት ገሌም አብ እስር ቤት አለው ገሌም ካብ እስር ቤት ወሕት ወጨም አለው ከንዘ አን ሰዓብናት ይዳጋገን ይጥጥላሉ መፍትሄ ተጎብሮሉ ምናልባት ከናዋህ ዝኽእል ጉዳያት ከአንበሪ ስለዚህ እዚ ካፍቲ ዘሐለፈ ግዳያት ኸውን ይዝበልናዮ ሓደ ንህለ ጉዳይ ኮይኑ ኤርትራውያን እንደ ሕዳ ሓላፍነት ዘይወሲድና ቁርብ ናሽልና ስራሕ ክንሰርሕ እንደ ሕዳ ዘይክኢልና ምሁር ዓቕሚ ኤርትራዊ ዓቕሙ ክድልብ እንደ ሕዳ ዘይክኢሉ እዚ ነገር ክበዝሕ ክዓቢ ኣነ ዘሕዝነኒ ምናልባት እቲ ክሳ ከይበ ዝሓልካ ከምዚ ዓይነት ሽግራት ምስ መፀ ኣብ ፌስቡክ ረሲ ኢንፌስ ክበሃል ከሎ ክፅሓፍ ከሎ የንበዓካ ናይ ብሓቂ ዘሕዝነካ ነገር እዩ እንታይ ማለት እዩ ሓደ ነገር ምስ ኮነ ካብ ምእዋይ ካብ ምሕዛን ከይተገብረ ወይ ከዓነት ነገር እቲ ክኸውን እዩ ከይከውን ንቃለስ ክበሃል ከሎ ኢግኖር ጌርናዮ ዝግባእ ነገር ኣይወስድናሉ ዓቕሚ ኤርትራዊ ብዙሕ ውህሉል ድሙር እንዳሃለዎ ከሎ ናይ ባሓቂ ይሕልና ጌርና ነቲ ነገርቲ ክንሳተፎ ኣይከኣልና ክቡራት ሰማዕትና ምምሕዳር ትራምፕ ድሕሪ ምምፅኡ ሕጋዊ ፍቓድ ዘይብሎም ስደተኛታት ናብ ሃገሮም ክጥረዙ ከም ዝኾኑ ድሕሪ ምግላጹ ልዕሊ 700 ኤርትራውያን ሓደጋ ምስጓጓ ኣንጸላሊዎም ከም ዝነበረ ነቲ ጉዳይ መዕለብ ንምርካብ ጻዕርታት ክግበር ከም ዘለዎ ኣብቲ ጉዳይ ዝነጥፍ ሓው ጆርጅ ገብረስላሴ ምስ ድምፂ ኣሰና ኣብ ዝገበሮ ዝርርብ ኣተሓሳሲቡ ከም ዝነበረ ይዝከር ናይ ዓዲ ጥልያን የማናዊ ዝምባለ ዘለዎ ሚኒስተር ውሽጣዊ ጉዳያት ማቴዎ ሳልቫኒ 629 ኣፍሪቃውያን ፅዒና ዝነበረት መርከብ ኣብ ወደባት ዓዲ ጥልያን ንኸይትዓርፍ ድሕሪ ዝወሰዶ ተሪር ስጉምቲ ስጳኛን ማልታን ነቶም ስደተኛታት ከም ተቐበሎኦም ዘጋርድያን ሓቢሮም እታ ኣኳርስ ዝተባህለት ናይ ሰብኣዊ ማሕበራት መርከብ ኣብዚ ዝሓለፈ ቀዳመ ሰናብቲ ኣብ ወሰናስን ዓዲ ጥልያን ተዓጊታ ድሕሪ ምቕናያ ስጳኛን ማልታን ነቶም ሒዛቶም ዝቐነየት ኣማየት ስደተኛታት ከም ዝቕበሎኦም ድሕሪ ምግላፀን
يتي منيستر وشتاو قديات عبا عوات كم تغوان عصف بمقلات حبرات اوروبا قديتو اخقبر منتي عبا براسلس حادا قنبار كفيتو غمز الله تمكحوم مبزحت اوم اتوم عبتا مركب تتعينو مزنبرو سدفنياتات كاب معراب افريقا همزخونو زا قارديان وسيخي حبر پرسیدنت حبرات منگستات امریکا دونالد ترامپ کمون مراحی سمین کوریا کیم جونگ اون نبلومی ابزوگ حساعتات اب سنگاپور تاریخ او رکب مکیاد حبر او سمم معت فراری مم زرزر نایت سمم مع کم زیت گلت بی بی سی زر کوام اهگراوان معکنا زینا که حبرون کلو پرسیدنت دونالد ترامپ دحر ترکب نگازیت انیتات اب زهابو گازیت او مگلتی اترکب کفوت کتاون و سیتاون کم زنبره حبیروم President Donald Trump ጾታታት ኩናት ዶከም ዘብል ከገለጽን ከሎ መራሒ ሰሜን ኮሪያ ኪም ጆንግ ኡን መደበር በፈተን ሚሳኤላት ከዕኑ መብጻዓ ኸም ዘአተወ BBC ጠቅስ ክልቲኦም መራሒ ቅድሚ አብ ቅድሚ ካሜራታት በሰላም ክጫወቱን ከሎ ድሕርተ አኼባ በአማኸርቶም ተሰኒዮም አብ ናይ ምሳሕ እንግዶ ተሳቲፎም እቲ ስምምዕ ክልቲኤን ሃገራት ሓዱሽ ዝምድና ናብ ምምስራት ገጸን ከም ዝሰርሓ አሜሪካ ድማ ንሰሜን ኮሪያ ጸጥታዊ ውሕስነት ከም እትህባ ዝጠቅስ ምዃኑ እቲ ሓበሬታ ወሲኹ የረድእ President Trump Mr. Kim ክትታል ዝግበረሉ ካብ ኒውክሌር ነጻ ናይ ምዃን መስርሕ ንምግባር ከም ተሰማምዐውን ጋዜጠኛታት ገሊጹሎም እዚ ጉዳይ እዚ ቀንድ ጠለብ ኣሜሪካ ክኸውንን ከሎ ናይ ሰሜን ኮርያ ድሌት ከዓ ኣምሳይኡ ንሰሜን ኮርያ ብቑጠባ ምምዕባል እዩ ኣብቲ ርክብ ኣሜሪካውያን ሰሜን ኮርያ ካብ ኒውክሌር ነጻ ኮይና ዝምድና ክልቲኤን ሃገራት እንተተማሓይሹ ሰሜን ኮርያ ከመይ ዝኣመሰለት ስልጥንቲ ሃገር ክትከውን ከም ትኽእል ዝትንበ ናይ ቪድዮ ትርኢት ንኪም ጆንግ ኡን ከም ዝቐረበሉውን ፕረዚደንት ትራምፕ ተመስጦ ገሊጹ አሜሪካን ሰሜን ኮሪያን ንሰብዓ ዓመታት ከም ተጻባእቲ ሃገራት ተተፋኒነን ድሕሪ መጽንሐንየን ከም ዝኣመሰለ ታሪኻዊ ርክብ ዘካይዳ ዘለዋ ዝኸበርኩም ሰማዕቲ ዕለታዊ ዜና ኣብዚ ፍጸም ምስ ዝተረፍ መደባት ናይ ሓድገኩም ሰናይ ምክትታል